Just over 3 years after the guns fell silent in northern Ethiopia, warning signals are once again flashing across the Horn of Africa. Diplomatic capitals are watching closely as renewed tensions in Tigray raise fears of a dangerous relapse into conflict, a scenario many believed had been firmly closed by the Pretoria Peace Agreement. From Washington to Addis Ababa, and from the African Union headquarters to humanitarian agencies on the ground, the message is growing increasingly urgent. Ethiopia cannot afford another descent into war, and the region cannot absorb another shock of instability. عدوى مرقع درونات كم مستفزمة تقليتهم بغزلتات في عبد تقرأ تفوتير زغني وتهدرا وطري حيزا نحزي نابز حزن زا سنبدن معبالة كم مستساقاقر الزرق معبالم كم مستفت رأي تسقبسي بزلام بزير ما بمسارة اللومليتي كاب تقرأ زوات الزينام مرقع درونات عبد العلم مسمر انتج عدوى زقوا عزا نايس عنا تشكركرتي تفوتس ملام بمسارة توم حاوري تهدما بتمتقعتي نايموتن مقدات أكالن كم زبز حيوم أتن علاما مرقع درونات من جديتي بيازخنا مخاين سيفيلان نايولك مخاين سعنة المخانني حبير زلام بركات የድሮን ጥቃት ተፈጸመ የድሮን ጥቃቱ ሌሊት ላይ የተፈጸመ ሲሆን ከህወሓት ወታደሮች ባለፈም የኤርትራ ወታደሮች ጭምር እንደተጎዱ መረጃዎች ወጥተዋል የድሮን ጥቃት የተፈጸመው ከሰሞኑ ህወሓት በራማና ዛላምበሳ በኩል ከኤርትራ በኩል ከፍተኛ ቁጥር ያለው የጦር መሳሪያ እያስገባ ባለበት ሰዓት ላይ ነው ይህም ኢትዮጵያና ኤርትራን ቀጥታ ጦርነት ውስጥ ሊከታቸው ይችላል በሚል ተፈርቷል كم نريد لنا استفل عليه عينة حبريتا استفل عليه عينة أبصاب يوهبكم زلو نخنقري له حدا نجر جنس ورا الله بزوان زي كوينات ناي تجراي كاله ملك كاله فورما هيزو أبز برت درجة أتيو خمسة لينا نرزلنا زي كوينات زي أتيب نايبلت قلنا ميدياتات بوجنا محرنيا زلوا يقلن تاي قليون تاي قبل جمير له أتي دروناسي ني أبدا يكون ني ناي تجراي سيفيل ده يكون هاريموسي ناي شعبية وتحضرات قتيلهم تحريمهم زبدي جي سلامتكم يبلهم زلوا كريكم يه أتي علامة كند من تاي نبي إرترا نيرتران اب كوينات نمأتاو كندمنتا يربصهم زلون وشتومسي تربشوهم كم زلو كنرينا and this is there is a strategy for it مجمريا اسكاز دحنا يكالس لزغونه نا بي بي سي صبصاب زعباتي ابصلمت زلو نسمع دحريو كتحازلكم يا مغنيات بزح اناليسيس ببزحات تعذبتنا يتزوبا يوص سلازلو حدش رسمي كم زتولع كجلز كنيلو إذا بمونغو سراويت إثيوبيان حالتات تجرين كم زخانة زنجر جونسي بعسران شدش تنتري أبى كبابي مايداغوشا بخبيد أسوار زتسني وج كم زتخايدة قال نبرتي قلتو لهن تجاب زرارة بتو حد نبارت ألمتي أبى أدق براي كسبت مالي نزنبرة كونتات يبره اترسمي أبز حالف قدم سنة بتكم زجمرة زجلز اتنباري كابسون يجمرون زتفلالي جونس اتات كم زنبرو يحبر سوني أرتعتي 30 كابتن بمشاراون توسنا تقصنيرو بمن صبري إنبا مدرون تقصنيرو برجعراون تقصي مستعوز مالتي فلوس حبيت تبدأ بناي موتر ناي مكانه جد تعرض لهاتيو حبيت كن إجرنا مشل مجمرة ذاته سراوي تجراي حبيت تبدأ من درون إنجن ناي مكلاكي سراوي تجراي قاتو تلو نبتن ز جلس كاين كوابتات تخص خفيتهم ديوم آتيوم قطعتهم مسألو مسمين تخصصاتهم بديما طوابي ساعته هندبل من تتملسوا لهم في كلهم يود مجمرتا تخصص غفت أقل سراويت مكل خالدي سراويت تجراي أكل تعمل تنيخ ديما طوابي سراويت مكل خاليهم أفيدهم أبدا جبرايجن سراويت تجراي مفتهم مجمرة أنا ما يدوري ملو إنفورميشن يدين مجمع مرة سوسني سولوشن بسرو مشان بشت كاوي هذا خبيتين برجنان غني لو لارجع من هالكين راون همسن أصلت سوى أنفتني نيرون صوتي أبدي ما درون دقي ما عبد مشارف صولا ودو كذا قال مالي حمس أجا كذا جمرك سالم انترنت أبي دقي جميروك ساب قاعد أبي في روان أيالو بأرجل له كساب Okay هجي if you go back to نزي أبايتا نايبلت قلنا سراويت صبو كم زي ركب زلو ردو كوينو هذا كابتي صبو كم زي لو زري درو TDF وتحضرات ناي بلتقنا كمارخ جميرو زبل فيديو تاتون وتيلو كم تري وزلهم تمسرح بلتقنا نبل سراويت بلتقنا ممراخ فلوي نقراي كوننا بزبنزي فانو معالتاوي كمارخن كقتلن زوعل زلو الجدما تناي تقراي حيلون لك كم مسرح جميرو له حجي انتاينا نرزلنا ندحري لكم this is a very interesting time مخنياتو بلتقنا انتاي كقبر خليوجه اتكونتات كم نريد زلنا زقبر زلو مدقعتات ناي درونات تنقلواني زبلو تكنولوجين درونين بلا بلا نابله حقي كريمي هجي
انتايو تقداي زي نبلصقنا انتاي امارصيتاتيو ابي احمد انتايو كالكوليشن ناتو نمبال مجمريا ابتي قطا كوينات رادي كونيس ناب مكتتال يدلي اب انتاي كغبر يدللو اب اسرا شوعتن عمد اسرا شوعتن نتي كوب نتني عالمنا ناي كليما زبال اب كونفرنس نكانجد ادل تواهيبو له اب اسرا شوعتن ورخ خنديو كخون سلازي نعوك انقد اندحر خوينو مجمريا نتا ኢትዮጵያ ትበሃል ርቃት ከም ዘለዋ ክገብራ ክኸላሉ ነዚ ንምግባር ድማ እንታይ ይብልሎ ንፋኖ ናይ ፌክ ናይ ሰላም ዲ ናይ ገለ ገይሩ ወይ እውን ብሓይሊ ገለ ነገር መደቃቀሲ ብገንዘብ ብኻለ ገይሩ ከደቃቅሶ ክፍትን እዩ ንናይ ትግራይ ድማ ከምኡ ወይ ብኩናት ከደቃቅሶ ወይ እውን ነዚ ሕጂ ተጀሚሩ ዘሎ ናይ ሰላም መስርሕ ዕድላት ፈጢሩ ገለ ነገር ክገብር ክኸላሉ ሓንቲ ንሱ ዝፅዕረላ ዘሎ ነገር ግን እንታይ ያ እንድሕር ኢልኩም ንሱ ናይ ሰላም ፍሉይ መስርሕ ይካየድ ከም ዘሎ ኢትዮጵያ ናብ ጉዕዞ ሰላም ትኸይድ ከም ዘላ ናይ ምዕባለን ግስጋሰን ምዃና ስእሊ ንከርኢ ማራይ ዝፅዕር ዘሎ መርኣያ ናቱ ኣብ ጅግጅጋ ሶማሌ ክልል ሶማልያ ማለት እዩ ናይ ሶማልያ ፕሬዚደንትን ናይ ጅቡቲ ፕሬዚደንትን ዓዲሙ ከምኡውን ናይ ኬንያ ሓላፍነት ስለያዲ ወላ ናይ ገለ ቀደም ኢሎም ነይሮም መፂዳ የመፀና ይንፈልጥና ንዓታቶም ዓዲሙ ኣብቲ ጎደናታት እናዞረ ዝኾነ ስእሊ ኣርእሎ ዝኻ እንታይ ዘርእየካ ኢትዮጵያ ናይ ሰላም ሓይሊ ምዃና ምስ ጎረባብታ ትረዳዳእ ከም ዘላን ንምዕባለን ግስጋስን ትኸይድ ከም ዘላ ከርኢ ድፍትን ዘሎ ማለት እቲ ናቱ እቶም ኣጀንዳ ዝህብዎ ዘለዉ ከምኡ እዮም ዝብልዎ ዘሎ ትራይቱ ንዓለምሲ ሰላም ከም ዘለካ ከተርእያ ፈትን ንዓለም ናብ ፅቡቅ ገፃ ትኸይድ ከም ዘለካ ከተርኢ ፈትን ይብልዎ ኣሎ ናሚን ክንዲ ምንታይ ተዋሳኣይ ኣክተር መራሒ ከም ዘለዋ ኢትዮጵያ በዚኻ ትርኢ ንሱ ኣብ ክልል ሶማል ምስ መራሕቲ ናይ ሶማልን ናይ ጅቡትን ኮይኖም ብምንታይ ምክንያት መፅኦም መኻል ኣርስቲ እዩ ምስኦም ተዋስኦ ይገብር ወታደራዊ እዚ ናቱ ድማ ድሮናት ኣብ ሃገሩ ኣብ ትግራይ መጥቃዕቲ የካይድ ካልኦ ሰራዊት ናቱ ኣብ ክልል ኣምሓራ ምስ ፋኖ ገጢሞም ኣለው ኣብ ሸነ ኣብ ውግእ ኣለው ኣብ ጋምቤላ ቀውሲ ናብ ዝለዓለ ደረጃ ይኸይድ ኣሎ ኣብ ከምዚ ኩነታት ኣብ ዓፋር ዘሎ ኩነታት እውን ንሪኦ ኣለና ድሮ እቲ ናይ ትግራይ ሓይሊ ኣብ ዓፋር እውን ኩናት የካይድ ኣሎ ወይ እውን ናይ ምስቶም ናይ ሓይሊ ሰላም ዝበሃሉ ሓራ መሬት ዝበሃሉ ናይ ተኽሲ ምልውዋጥን ወላ እውን ዝተጎድኡ ከም ዘለውን ዘርኢ ስእልታት ኣሎ ስለዚ እዚኣ ኢትዮጵያ ትበሃል ኣብ ትሕቲ ኣቢ ናይ ተዋስኦ ሃገር ከም ዝኾነትን ኩሉ እቲ ክገብሮ ዝፍትን ዘሎ ንሪኦ ዘለና ድማ ድራማ ንምፍጣር ሰላም ከም ዘሎ ዓዲ ናይ ምርዳእን ምስ ጎረባብቱ ተፋቂሩ ይኸይድ ከም ዘሎ ከርኢ ድፍትን ዘሎ ባት አንፎርቹነትሊ እዛ ስእሊ እዚኣ ምናልባት ኣካል ቦታ እንተትኸውን ምሰርሓትሉ ነይራ ምክንያቱ ብዙሓት ኣካላት ነዚ ንሱ ዝኸዶ ዘሎ ብቐረባ ይከታተልዎ ኣለዉ እዚ ሕጂ ጀሚሩ ዘሎ መስርሕ ድማ ብቐሊሉ ክውዳእ ዝኽእል ኩነታት ከም ዘይኮነ ብዙሓት የተንብሁ ስለዚ ብድሮናትን ብካልእን ሰብ እናቐተልካ ንህዝብካ እናጨፍጨፍካ ሲቪል ንኣብነት ወታደራዊ ዕላማታት ተዛሃርብ ነይሩ እስከ ድሓን ንፀላእቱ ሃርም ኣሎ ትብሎ እዚ እቲ ዝገብሮ ዘሎ ብስእልታት እዩ ዝወፅእ ዘሎ ስለዚ ናይ ሲቪል መኪናን ናይ ሲቪል ቦታን ይሃሪሙ ዘሎ ስለዚ ብከምዚ እናገበርካ ንመን ክትጥብር ትኽእል ንመን ከተሽክዕ ትኽእል ንግዜ ንክንገድፎ ንኽእል ነገር እዩ ሕጂ እንታይ ከሪርኩም ደልየ ኣለኹ መሲልኩም ኣብቲ ከባቢ ብዙሕ ፃውዒት ይግበር ኣሎ ታገይም ድማ ክገብርዋ ዝፍትኑ ዘለዉ እዚኣ ታገይም እዚኣ ሓንቲ በውና ተንቅፍ ኣቢለልኩም ነይረ African Union ታይብላለ ስምዑሞ calls for maximum restraint amid renewed tensions in Tigray. The African Union has called on all parties in Ethiopia's Tigray region to exercise maximum restraint amid reports of renewed clashes and rising tensions. In a statement, AU Commission Chairperson Mahmoud Ali Yusuf said he is closely monitoring developments and stressed the need to protect the hard-won gains. ስለዚ ሕብረት ኣፍሪካ ተሪር ዝኾነ ምዕፅንታታትን ፅሑፋትን ከውፅእ ጀሚሩ ኣሎ ነቲ ውዕል ፕሪቶርያ ንምድሓን ንሽምግልና ዝለዓለ ደረጃ ዓቕምናቱ ገይሩ ክዋሳእ ምዃኑ ከምኡውን ናይ ኣሜሪካ ድዮም ካልኦት ከማን ሓደ ሓደ ከምኡታት ድምፂ የስምዑ ኣለዉ ኣገይን ከምታ ክንብላ ፀናሕና ነዛ ድራማ እዚኣ ዕበሳ ንምግባር እዩ ትፈተነ ዘሎ እዚ እቲ ሓደ ታክቲክ እዩ ፅንሒልና በዓላቶም ክዛረቡ ከለዉ ክንሪኦም ኢና ካብኡ ዝወፀ ሪፖርት ነይሩ እታ ቀንዲ ክገብርዋ ዝደልዩ ዘለዉ ግን እዚኣ እያ ንኤርትራ ሰለስተ መራሕቲ ዓዲሙ ነይሩ ናይ ኤርትራ ኣይተዓደመን ኦፍኮርስ ክመፅኡና ይክእልኒ ፕሬዚደንት ኢሳያስ በቲ ናቱ ሚድያ ዝገብሮ ዘሎ ድማ እዚ እዩ
It's military pressure in northern Ethiopia. Hello, I'm Meron Damdo and you're watching Analytica Today. Renewed fighting in northern Ethiopia is increasingly taking on the character of an interstate confrontation, as mounting evidence points to Eritrea and Ethiopian internal actors as the primary driver of escalation. Far from being a spillover of domestic instability, the current phase of violence reflects a deliberate Eritrean strategy aimed at sustaining pressure on Ethiopia through direct military engagement and proxy warfare. A conflict grew framed. From internal strife to external aggression, recent developments in Tigray and adjacent areas indicate that Eritrea has moved. ተማለቀ ለትውልድ የሚተርፍ ጥላቻ ቅርስን የተከለና ለሰላም ጀርባውን የሰጠ ሰው ነው። የእርሱ ዘመን ሲያበቃ የሚቀረው የታሪክ ጠባሳ እንጂ የሚናፈቅ ትዝታ አይኖርም። የሚወሳውም በክፋትና በጭካኔው እንጂ በገነባው ነገር አይሆንም። ሕጂ እንታይና ንሰምዕ ዘለና እንድሕር ኢልኩም ነዚ ኩናት እዚ ዳርጋ ብዝሰፍሐ መልክዕ ሚድያ ፕሮፓጋንዳ ናቶም እንታይ እዮም ዝብሉ ዘለዉ ሻዕብያ ኣትይዎ ኣሎ እንኮላይ ሰራዊት ናይ ሻዕብያ ኣትዩ ኣሎ ዝብል ዘረባ ኢና ንሰምዕ ዘለና I'm going to give you በኤቪደንስ ክንዛረብ ስለ ዝደሊ ኤቪደንስ after ኤቪደንስ ክበኩም ክፍትን እየ because this is not something ብተራ ነገር ተዛሪብካ ጥራይ ክትሓልፎ ትኽእል ነገር ኣይኮነን እዚ ስለምንታይ ከምኡ ይብሉ ኣለዉ ካበይ ዝብገስ እቲ ዘረባ እቲ ኣጀንዳ ከዓ መወዳእታ እንታይ እዩ ኣብዚ እውን ሳልሰይቲ ኤቪደንስ ኣለኒ የኤርትራ ጦር ትግራይ ገባ አመራሩ ከሰሞኑ ህወሓት ከከፈተው ጥቃት ጋር በተያያዘ የኤርትራ ጦር ወደ ትግራይ ገብቷል ሲሉ አመራሩ አስታወቁ። በዚህ ዙሪያ በዛሬው ዕለት መረጃውን በፌስቡክ ገጻቸው ላይ ያጋሩት ዲሞክራሲያዊ ስምረት ትግራይ ወይም ስምረት ፓርቲ ሚዲያና ኮሙኒኬሽን ምክትል አስተባባሪ አቶ ጣዕማ ረዶም ናቸው። አቶ ጣዕማ ረዶም ህወሓት ለሁለት በተከፈተበት ወቅት የአቶ ጌታቸው ረዳ የህወሓት ክንፍን በመወከል የትግራይ ክልል ምግብና መድኃኒት እንደዚሁም የጤና ተቋማት ዋና ዳይሬክተር ሆነው ያገለገሉም ናቸው። በህወሓትና በኤርትራ መንግስት መካከል አሉ ባሏቸው ግንኙነቶች ዙሪያ ክትትል እያደረጉ የተለያዩ ማብራሪያዎችን የሚሰጡት አቶ ጣዕማ ረዶም ስለዚህ ከምዚ ትሪእዎም ዘለኹም እንታይ እዮም ዝብሉ ዘለዉ ሰራዊት ናይ ኤርትራ ኣብ ትግራይ ኣትዩ ከም ዘሎ ወይ እውን ነቲ ህወሓት ዝገብሮ ዘሎ ምንቅስቃስ ሰራዊት ናይ ኤርትራ ይገብሮ ኣሎ ዝብል ዘረባ እዩ ስለምንታይ እዩ ዘረባ እዚ ኩላቶም ንሻዕብያ ከም መህደሚ ስኬፕ ጎት ዝጥቀምሉ እንድሕር ኢልካ ሓደ ብልፅግና ብሰራዊት ናይ ህወሓት እንድሕር ይግረፍ ኣሎ ፋኖ እውን ይስዕሮ እንተሎ ደጋፍ ክረክብ ኣይክእልን እዩ ምክንያቱ ውሽጣዊ ፀገምናቱ ከም ዓባ ኣጀንዳ ኮይኑ ብዓለም ደረጃ ቆላሕታ ክረክብ ኣይክእልን እዩ ስለዚ እንታይ ክገብር ክኽእል ኣሎ ዋላ እውን ምስ ኤርትራ ዝኾነ ይኹን ኮኔክሽን እንተዘይብሉ እዚ ጉዳይ እዚ እንታይ ክብሉ እዮም ኤርትራ ተኣቱላ ብምባል ኢንተርናሽናላይዝ ክትገብረላ እቲ ኩናት ጉድ እኳ ረኺብና ንሕና እዞም ዘይረብሑ ጎረባብቲ ዘይረብሑ እዮም እዚኦም ዝረብሕ ነይሩ እንተዝኾን ውሽጣዊ ጉዳዩ በዓል ምኻሎ ነይሩ ኣይክእሎን እዩ ስለዚ ከመይ ጌርካ ንኤርትራ ኣብዚ ጉዳይ እዚ እእቲኻ ኣብቲ ክስን ኣብቲ ዘረባን ትእትዋ ብኡ መንፅር ድማ ኢንተርናሽናላይዝ ሕጂ እንታይ ይገብር ኣሎ እቲ ሓንቲ በዘራኹም ስእሊ ናይ ጅቡቲ ናይ ሶማልያ ከምኡውን ናይ ኬንያ ዝኾነ ልኡኽ ኣኪቡ ምስ ቀርኒ ኣፍሪቃ መራሕቲ ይራኸብ ኣለኹ ኣነ ስለዚ ኣብቲ ቀርኒ ኣፍሪቃ ርክብ ዘይብሉ መራሒ ናይ ኤርትራ ስለ ዝኾነ ኤርትራ ያ ነዚ ኩነታት ትገብር ዘላ ካልኣይ ድማ እንተተኻኢሉ ንጅቡቲ ንሶማልያን ኣብ ጎኑ ክኾንዎ ክልምን እዩ ብዝኾነ ጅቡቲ ኩሉ ግዜ ኣብ ጎኑ እዩ ግን ብፍሉይ ድማ ንኣቢ ክድግፍ ይኽእል እዩ ዝብል ገምጋም የብለይ ምክንያቱ ኣብ ውሽጡ ዝተጠጅአት ፈንጂ እውን ስለ ዘላቶ ናይቲ ናይ ህዝቡ ምቕቓል ማለት እዩ ኩላቶም ድማ ነዚ ኩነታት እዚ ይጥምትዎ ኣለዉ እዮም ክልል ሶማል ዘሎ ፓርቲታት ብሓደ ኮይኖም መሰረሰ ውሳነና ክንፀር ኢና ኢሎም ኣለዉ ኣብ ትግራይ ዘሎ ምንቅስቃስ ኣምሓራ ሓድነቱ ሕይሉ ይኸይድ ኣሎ ጋምቤላ ይጥምት ኣሎ ዓፋር ይጥምት ኣሎ ስለዚ ኩሉ እዚ ንኣብይ ኣሕመድ ሓደ ዓብይ ሓደጋ ይመፅእ ከም ዘሎ ግልፂ ዝኾነ ነገር እዩ ዝርኢ ዘሎ ግልፂ ዝኾነ እቲ ዝበለፀ ክፋል ነዚ ኩነታት እዚ ልክዕ ከማና ብቐረባ ዝከታተሎ ዘሎ መን እስከ ኢጅፕት ለትስ ጎ እንታይ ይብሉ ኣለዉ ግብፂ ብዛዕባ እዚ ጉዳይ እዚ ፅቡቅ ጌርና ንስማዕዮም ንዓና ናተይ ገምጋም ድማ ምስ ኣላ ጊበክበኩም እየ እና ህልማቸውን እንዲረሱ ወይም እንዳያዩ እንዲያደርጋቸው ሊሆን ነው ይላል እሱ አሁን በጣም ደስ ብሎት መርቀኖ ነው የሚያወራው ይሄ ነገር በመከሰቱ ማለት ነው سابق انذار يتكلم عن الحق التاريخي لاثيوبيا في الوصول للبحر الاحمر. ሌላው ቀርቶ አሁን እሱን የሚያሳምመው ኢትዮጵያ ነበር يتراو በጣም ጥንት በተወሰደ ከመሆኑ አንፃር ወደ ኢትዮጵያ دولة حديثة وده وضع مش طبيعي. ولنام ሕጂ ግብፃውያን ነዚ ጉዳይ እዚ ብቐረባ ይከታተልዎ ከም ዘለዉ ይርኢ ኣለዉ እዚ እጅ ፅቡቕ እዩ ግብፃውያን ነቲ ጉዳይ እቲ ብቐረባ ይከታተልዎ ከም ዘለዉ ነቲ ምንቅስቃሳት ድማ ይርእይዎ ኣለዉ ብዝሰፍሐ መልክዕ ድማ ነቲ ኩናት ይትንትንዎ ከም ዘለዉ እውን ይነግር ስለዚ እቲ ጉዳይ ናይ ሶማሊላንድ ዶ ብልፅግና ንኣብነት ናብ ሶማሊላንድ ከይዱ ኣፍልጦ እንድሕሪ ሂቡ ድሮ እቲ ውሽጣዊ ዳይናሚክስ ናቱ ስለ ዝፈልጥ ሃገር ክትፍንጀሮ ትኽእል እያ ስለዚ ክልል ሶማል ሃገር ክኸውን እየ እንድሕሪ ኢሉ ኢሚድየትሊ ሶማልያ እኳ ከምዘይና ልሕሉሕ ሃገር እዩ
ኤርትራ ኣፍልጦ ክትህብ ትኽእል እያ ወይ እውን ትግራይ ሃገር ክኸውን እየ እንድሕር ኢሉ ኣፍልጦ ክባ ይኽእል እያ ስለዚ ናይዚ ፀገም ስለ ዘለዎ ነቲ ኣፍ ደገ ባሕር እናበለ ዝፍክሮ ዝነበረ ብኡ መንፅር መትሓዚ ብጎረሩ ክሕናቕ ኮይኑ ከም ዘሎን ውሽጣዊ ጉዳይ ናይ ኢትዮጵያ ድማ ብቐረባ ይከታተልዎ ከም ዘሎ ኢና ንርኢ ዘለና ካልኣይ ሱዳን ነዚ ኩነታት እዚ ብቐረባ ትከታተሎ ከም ዘላ ርዱ እዩ ምክንያቱ ናይ ኣቢ ኣቃውማ ሱዳን ሕጂ መፅያ ኩናት ክትፍትን ዘይኮነሲ ናይ ሱዳን ኩነታት ነዚ ኣቢ ኣሕመድ ኣብ ከቢድ መዋጥር ከም ዘሎ ስለ ዝርዩ ዘለው ሙሉእ ሓይሎም ናብ መን ይገብርዎ ኣለው ናብቲ ዳዕ መሰሪዕ ብኩሉ መንገዲ ሎጂስቲክስ ናቶም ናሓየሉ ሰራዊቶም ብብዝሒ እትውለው ንዳዕ መሰሪዕ ኣብዛ ሓጓፍ ሕጂ ተፈጢራ ዘላ በሎ እያ ዘላ ስለዚ ብኩሉ መንገዲ ክንርኢ ከለና እዚ ኩናት እዚ ኣብ ትግራይ ንሪኦ ዘለና ወይ እውን ኣብ ፀለምቲ ንሪኦ ዘለና ዓቢ ፅልዋ ዘለዎ ኩናት ክኸውን ከም ዝኽእል እዮም ዝነግሩ ዘለው ዓቢ ፅልዋ ዘለዎ ኩናት ካልኩሌትድ ኮይኑ ዝግበር ዘሎ እዩ እውን ዝብሉ ዘለው ኩልቲ ኩነታት ኣንቢብካ ዝግበር ዘሎ እዩ ዳትስ ዋይ ድማ ብተደጋጋሚ ንሻዕብያ ዝብል ሽም ዝመፅእ ዘሎ ምክንያቱ እንድሕሪ ሻዕብያ ንብልፅግና ክኣልዮ ወይ እውን ኣቢ ከወግዶ ዝደሊ እንድሕሪ ኮይኑ እቲ ሞመንት ሕጂ ምዃኑ ንሪኦም ኣለው ዓለምና ኣብ ከቢድ መዋጥር ኣላ ኣብ ሱዳን ፅቡቅ ዝኾነ ሞመንተም ኣሎ ስለዚ ብሱዳን ዝመፅእ ነገር ኩነታት ሪኦም ኣለው ከምኡ ድማ ኣብ ትግራይ ዘሎ ሓይሊ ነዛ ሕጂ ዘላ ሓጓፍ ተደይ ተጠቂሙ ካልእ ኣማራፂ ክህልዎ ከም ዘይክእል ተረዲዎም ኣሎ ትግራይ ስለዚ ብልፅግና ኣብ ዝለዓለ መዋጥር ዘለወሉ ሕጂ ብኸመይ ከመይ ኢልና ኣብ ሶማልያ ዘሎ ኩነታት ብሰንኪቲ ናይ ስዑድያን ኢማራትን ዝገብርዎ ዘለው ዳርጋ ናይ ኢማራት ሓይሊ ተደሪቱላ ብወገን ሱዳን ዳዕ መሰሪዕ ኣብ ከቢድ ዝኾነ ቅልውላው ኣትዩ ከም ዘሎ ንርኢ ኣለና ስለዚ ዝኾነ ምንቅስቃስ ናይ ኢማራት ኣብ ኢትዮጵያ ክትገብሮ ትኽእል በቶም ካልኦት ብግብፂ ይኹን ብስዑድያ ቀጥታዊ ስጉምቲ ኣንፃሮም ኮይኑ ክስምዖም ስለ ዝኽእል ነዚ ኣንቢቡ ውሳነ ሂቡ ዘሎ ሓቆም እዮም ንሻዕብያ እናበሉ እዩ ዝብሉ ዘሎ ምክንያቱ ታይሚንግ ናይ ኩናት ናይ ውሳነ ናይ ስጉምቲ ዝፈልጥ ሻዕብያ ኣብ ስትራቴጂ ስለዚ ኣብ ቅንያት ፍንቅልካ ስለ ዘለና ሞመንት ሓሊኻ ኩነታት ሓሊኻ መድረክ ሓሊኻ ግዜ ሓሊኻ ዓብ መጥቃዕቲ ክገብር ዝኽእል ኣብ ታሪክ ኣብ ቀርኒ ኣፍሪካ ሓደ ሓይሊ ጥራይ እዩ ድማ ሻዕብያ እዩ ስለዚ ሻዕብያ ገብረሉ ነዚ መጥቃዕቲ ይኮነን ግን ብርግፅ ናይ ስልታዊ ምኽሪ ናይ ሻዕብያ ክህሉ ከም ዝኽእል ስትራቴጂካዊ ናይ ስትራቴጂ ሼሪንግ ወይ እውን ሓሳባት ወይ እውን ናይ ስልቲ ምዝርራብ ክህሉ ከም ዝኽእል እዮም ዝነግሩ ዘለው ፍርህናቶም ድማ ብዓብዩ ካብኡ ዝብገስ ምዃኑ እዮም ዝነግሩ ዘለው እዚ ኩናት እዚ ስለምንታይ ኣብዛ ፀለምቲ ዝበሃል ብፍሉይ ቆላሕታ ተዋሂብዎ ይግበር ኣሎ ንዝብል ድማ ክልተ ፀብፃባት ክበኩም እየ because this is a very important one ሓደ where is that okay give me a second እዚኣ እንተሪኢኹማ እቲ ፀለምቲ ዝበሃል ስለምንታይ ትብል ሓደ ቅዱስ ኤርትራዊ ዝፀሓፈያ ነይራ መጀመርያ ውግእ ወረዳ ፀለምትን ምስሓብ ሰራዊት ፌደራልን ካብ ኣለማጣ እዚ እንታይ ማለት እዩ ንዝብል መጀመርያ እዚ ኣብ ደቡባዊ ምዕራብ ትግራይ ኣብዚ ሰሙን እዚ ገለ ተፈላለየ ነጥብታት ጠቅስ ሓደ ኢሉ ንምዕራብ ትግራይ ምስ ካልኦት ክፋል ትግራይ ብመሰረት መጓዓዝያ ዘራኽብ ብምዃኑ ሕጂ ዝነግሮ ዘሎ እቲ ከባቢ እቲ ኣብ ከባቢ 1600 ሜትሮ ልዕሊ ፀፍሒ ናይ ባሕሪ በሪኹ ዝርከብ ወረዳ ፀለምቲ ነቲ ትሕቲ 500 ሜትሮ ዝምትሓቱ ቆላታት ወልቃይትን ፀገደን ከፍታን በቀሊሉ ክትቋፀረሉ ስለ ዘኽእለካ ንወረዳ ፀለምቲ እንተተቆፃፂርካ ንምዕራብ ትግራይ በቀሊሉ ክትሕዞ ስለ ዘኽእለካ ትግራይ ብኡ ኣቢላ ምስ ሱዳን ብመሬት ክትራኸብ ስለ ትኽእል ኣብ ግዜ ቃልሲ ኣንፃር ስርዓት ደርግ ንህዝባዊ ወያነ ሓርነት ትግራይ ወልቃይትን ፀገደን ካፍታን ኣፅዋር ሎጂስቲክን ካብ ሱዳን ዘመላልስሉ ቀንዲ ደጀኑ ብምንባሩ ነቲ ቦታቲ ብደቂቕ ስለ ዝፈልጥዎ ነቲ ኣብ ደቡባዊ ምዕራብ ትግራይ ዝርከብ ወረዳ ፀለምቲ ምቁፅፃር ማለት ኣብ ደቡብ ትግራይ ንዝርከብ ኣገይን እቲ ስልቲ ናይ ኩናት ድማ በዚ ዝምልከት በዚ ዝወፅእ ምዃኑ ኢና ንርኢ ዘለና ብዙሕ ትንተናይ ዝወሃቦ ዘሎ ስለዚ ብወረዳ ፀለምቲ ዝግበር ዘሎ መጥቃዕቲ ብቀደሙ ነዚ ክገብርዎ መመረፁ ግን እዚኣ ክትገብራ ትኽእል ምስ ኤርትራ ምርዳእ ምስ ዝህልወካ ጥራይ እዩ ምክንያቱ ኤርትራ ነዚ ኩነታት ዝውን ፅቡቅ ጌራ ስለ ትፈልጦ ስለዚ ሓደ ካብቲ ንፅምዶ ህወሓት ይኹን ነቶም ወታደራውያን ሓለፍቲ ናይ ትግራይ ነቲ ፅምዶ ዝያዳ ዝደፍኡሉ ዝነበሩ
ዝኾነ ይኹን መሬቶም ወይ ነቲ ምዕራብ ትግራይ ዝበሃል ልከምልሱ እንድሕር ኮይኖም ብዘይ ናይ ኤርትራ ድሌት ወይ ብዘይ ናይ ኤርትራ እሺ ምባል ክኸውን ዝኽእል ከም ዘይኮነ ምክንያቱ ነቲ ስትራቴጂ ካብኦም ንላዕሊ ሻዕብያ ስለ ዝፈልጦ ስለዚ እቲ ፅምዶ መጀመርያ እንታይ ክገብሩ ቀኒዮም ተሪኹሞም ምስቲ ዶብ ሰጊሩ ዘሎ ናይ ሱዳን ክፋል ስሉሳዊ ፅምዶ ኣብ ሓምዳይት ይግበር ነይሩ ሱዳን ኤርትራ ትግራይ እዚ ሰለስቲኦም ክገብርዎ ዝኽእሉ ፅምዶ ብዘይ ፍቃድ ናይ መንግስታት ክኸውን ዝኽእል ኣይኮነ ሰለስተ ሃገራት ስለ ዝኾነ ስለዚ ኦልሬዲ ብድሕሪ መጋረጃ ምስ አልቡርሃን ምስ ኤርትራ ከምኡውን ምስቲ መራሕቲ ናይ ህወሓት ይኹን ወይ ከዓ ናይ ቲዲኤፍ ጀነራላት ፅቡቅ ዝኾነ ምርድዳእ ከም ዘሎን ብዓብዩ ድማ ፋኖ ዝኾነ ይኹን ስጉምቲ ዘይምውሳዱ ምስ ፋኖ እውን ምርድዳእ ከም ዘሎ እዩ ዝንገር ኣብዚያ ስምዑ ፋኖ እውን ኣብዚ ጉዳይ እዚ ኢድ ከም ዘለዎ ከአብይ ከአንተ ጋር ልታረቅ ካልሆነ በስተቀር ከአማራ ህዝብና ከሌላው ህዝብ ጋር ይሄ አንድ ያደርጋል ወይ? እንዲህ አይነቱ ፖለቲካ አሁንስ ለአብይ አይጠቅም ወይ? አይጠቅምም። የማይጠቅምበት ምክንያት ምንድን ነው? ሞላው አማራ ከጸለምትና ከሌላ አካባቢ በመለሰ በድሮን ይደበደባል፣ ሴቶቻቸው ይደፈራሉ፣ ጡት ይቆረጣል። ይሄ ከወልቃይት ጠገዴ የበለጠ ጡት ቆረጥ የመሰረት ጎንደር ጦርነት ነው የተካሄደው። ጎጃም ጦርነት ነው። ሰሜን ሸዋ ጦርነት ሓንቲ ክበኩም የካለይት ነራት ንምሳሌ የአብይ ስርዓት አብይ ግን ሌሎቹን አማራ እየጨፈጨፈ እየገደለ ምን እያለ በድሮን እንትን እያለ የወልቃይት ጸለምት ወልቃይት ጠገዴን ካርት እንደ ጆከር በሊሱ አስታውሷል። አማራና ትግሬ የሚጣሉበት መሬት ነው። ኤግዛክትሊ ስለዚህ እዚያ እታነጥቡ ከም ጻልኩም ደልየ ፀናሕኩ እዚ ናይ ወልቃይት ዝበሃል እቲ ኣምሓራ ፅቡቅ ገይሩ ፈሊጥዎ ኣሎ ምክንያቱ እዚያ ጉዳይ እዚኣ ኣብ ኢድ ናይ ኣብይ ኣሕመድ ዘላ ካርድያ እዚኣ ከዓ ነዚ ከባቢ እዚ ነዚ ምዕራብ ትግራይ ድብልዎ ወይ እውን ወልቃይት ድዩ ሕመራ ድዩ ፀገደ ድዩ ገለ ትብሎ እዚ ኣበይ ከም ናቱ ጆከር ካርድ ሒዝዋ ዝነበረ ስለዝኾነ ፋኖ ነዚ ጉዳይ እዚ ኣብ ኢዶም ኣይነበረን ኣብ ኢዶም ከምዘይምለስ ድማ ይፈልጡ ነይሮም ስለዚ ፋኖ ቀንዲ ኣተኩሮ ናቶም ነታ ክልል ናቶም ሒዝካ ከመይ ጌርካ ነዚ ፀላኢ እዚ ብዝከኣለካ መንገዲ ትቃለሶ እዩ ሕጂ ኣብዚ ብዙሕ ሓበሬታታትን ብዙሕ ዘረባን እዩ ዝዝረብ ዘሎ ምክንያቱ ዳርጋ ብዙሓት ዓይነት ክኢላታት ብዛዕባ እዚ ጉዳይ እዚ ክዛረቡን ክትንትኑን ይውዕሉ ኣለው እዚ ጉዳይ እዚ ድማ ናብ ዓብይ ኩናት ተቐይሩ ብዙሕ ዕንወት ከውርድ ዝኽእል ምዃኑ ዝነግሩ ውሕዳት ኣይኮኑን ምስ ኣጀንዳ ናይ ባሕሪ ዝተሓሓዝ እዩ ምስ ካልእ ዕላማታት ናቶም ዝተሓሓዝ እዩ ብዙሓት ስቴክ ሆልደርስ ድማ ኣለዎ እዩ ዝበሃል ብዙሓት ሓይልታት ብዝተፈላለየ መልክዕ ዝሳተፍዎ ዘለው እዩ ስለዚ ኣብዚ ኩናት ኣብ ትግራይ ተበጊሱሎ ዝበሃል ዘሎ ዳትስ ዋይ እቲ ኣቴንሽን ብደረጃ ዓለም ዝወሃቦ ዘሎ ዓብ ኮይኑ ዘሎ ምክንያቱ እዚ ተራ ኩናት ከም ዘይኮነን ንቀርኒ ኣፍሪካ ብዓብዩ ክልክም ዝኽእል ምዃኑ እዩ ብዙሓት ኪላታት ናይቲ ኩናት ስራሕ ስለ ዝረኸቡ እዮም መስለኒ ብብዝሒ ክቀላቀሉ ይረኣዩ ኣለው ሓንቲ ካብቲ ዝገብርዋ ዘለው ድማ እንታይ እዮም ዝብሉ ዘለው ኢትዮጵያ ናይ ምፍራስ ክእለታ እውን ሕጂ ከጋጥም ዝኽእል ዝብል እዩ ብዙሓት ፕሮፓጋንዲስትስ እውን መፅኦም ኣለው ሓደ ካብዚ ኣብዚ ኩናት እዚ ዝብልዎ ዘለው Eritrea and Sudan are reportedly to be recalibrating their positions on the tensions with the government of Prime Minister ስለዚ ኣብ ንብልፅግና ብሕማቕ ዓይኒ ዝጥምትዎ ዝነበሩ ሓይልታት ብመላእቶም ብሓደ ኮይኖም ክሰርሑ ከም ዝኽእሉን እቲ ኣጀንዳ ናይ ባሕሪ ኢሉ ዝፈጥሮ ዝነበረ ከምኡ ድማ ኣብይ ኣሕመድ ምስ RSF ዝገብሮ ዝነበረ ምንቅስቃሳት ነዚ ኩሉ ኣተሓሒዙ ክረአ ከሎ ኣብዚ እዋን እዚ ንኣብይ ኣሕመድ ኣሲሩሉ ዝነበረ ሓይሉ ኩሉ ብሓደ ኮይኑ በብቦትኡ ክዘብጦ ከም ዝኽእልን ኣብ መወዳእታ ድማ እዚ ኩናት ሕጂ ተበጊሱ ዘሎ ኣብ ውሽጢ ኢትዮጵያ እውን እንትኾነ ካብ ኢትዮጵያ ወፃኢ ድማ ናብቲ ዞባ ዝለዓለ ናይ ምስፍሕፋሕ ደረጃ ክህልዎ ከም ዝኽእል ዳትስ ዋይ ድማ እቲ ሕብረት ኣፍሪካ ዝበሃል ዘሎ ካብቲ ዝነበሮ ድቃስ ተበራቢሩ ብዛዕባ ናይቲ ኩናት ብዙሕ ዘረባን ገልጠምጠምን ክብል ዝፍትን ዘሎ ምክንያቱም they really know እዚ ሲቹዌሽን እዚ ናበይ ገፁ ክኸይድ ከም ዝኽእል እዚ ኩነታት እዚ ናበይ ክኸይድ ከም ዝኽእል ኤርትራ ኣብዚ ከባቢ ዘላ ሓይሊ ክትከውን ከላ ምስ ሱዳን ዝቐረበ ዝምድና ከም ዘለዋን ሽርክነት ከም ዘለዋን ኩልና ንፈልጦ እዩ ስለዚ ኤርትራ ነዚ ኩነታት እዚ ብኸመይ ተንብበላ ንዝብል ወይ እውን መንግስቲ ኤርትራ ኣብ ጉዳይ ናይ ሱዳን ኣበርቲዑ ፕሬዚደንት ኢሳያስ ኣብ ታላስት ኢንተርቪው ናቱ ነዊሕ መግለፂ ሂቡ ክንምንታይ ኣብ ሱዳን ርግዓትን ሰላምን ናይ ኤርትራ ኣገዳስነት ከም ዘለዋ ስለዚ ኣብ ርእሲ መንግስቲ ኤርትራ ጉዳይ ናይ ሱዳን ዓብ ቦታ ዝሓዘ ምዃኑ ኣብ 2003 ኣብ ግብፂ ዝገበሮ ኢንተርቪው ተሪና ብዛዕባ ሱዳን
ሰፊሕ ዝኾነ ትንተና ቅድሚኡ ኣብ ዝተገበረ ኢንተርቪዋት ብዓብዩ ወላ እውን ኣብታ መፅሓፍ ናይ ፕረዚደንት ኢሳያስ ብዛዕባ ጉዳይ ናይ ሱዳን ብሰፊሑ ይዛረብ ስለዚ ጉዳይ ናይ ሱዳን ኢዝ ቨሪ ሰንትራል ኤንድ ክሪቲካል ንመንግስቲ ኤርትራ ማለት እዩ ስለዚ እዚ ናይ ሱዳን ኣካይዳ ነቲ መንግስቲ ኤርትራ ዓብይ ፅልዋ ዘለዎን ዓብይ ኣገዳስነት ዘለዎ ምዃኑ ርኢና ኣለና ናይ ሱዳን ርግኣት ድማ ወላ እውን ንኤርትራ ዓብይ ፅልዋ ዘለዋ እዩ ኣብ ብዙሓት ሱዳናውያን ኣብ ኤርትራ ኣለዉ ስለዚ ሳቶም እውን ኣቦም ዓይንን ክትሪኦ ትኽእል ኢኻ ናይ ሱዳን ብዓብዩ ርግኣት ድማ ንሓደ ግንባር ዓብይ ዶብ ናይ ኤርትራ ፀቕጢ ክገብር ከፍርሃካ ዝኽእል ዝነበረ ኩነታት ዓብይ መፍትሒ ይረክብ ኣሎ ሱዳን ፅቡቅ ምዃና ድማ ብቁጠባዊ ንኤርትራ ኣገዳሲ ክኸውን ይኽእል እዩ ምክንያቱ ዓብይ ዶብ ስለ ዘለና ሕጂ እቲ ዝተርፍ ደቡባዊ ክፋል ጥራይ ይኸውን እሱ ጥራይ ግን ኣይኮኑ ኤርትራ ብልፅግና ክገብሮ ንዝኽእል ፈተና ብዓሰብ ወይ እውን ብሰንዓፈታት ጥራይ ዘይኮነሲ ሓሊፋ ብዝደለየቶ መንገዲ ብኣሶሳ ብካልእ ዝደለየቶ መጥቃዕቲ ክትገብር እውን ዓብይ ሓገዝ ክገብራ ዝኽእል እዩ በጸለምት ህወሓት ጸባጫሪ ድርጊት ፈጸመ ያለ ቢሆንም ጠቅላይ ሚኒስትሩ በሰጡት ትዕዛዝ የትግራይ ህዝብ የአውሮፕላን በረራ ተከለከለ ብሎ ግን አልተናገረም። የትግራይ ህዝብ የአውሮፕላን በረራ መከልከሉ አገልግሎትም መታገዱ ተገቢ አይደለም፣ ጥፋቱ የህወሓት ሰዎች ጋር ነውና እዚያ እንነጋገር ብሎም አልተናገረም። ይህ እንደ ውለታ ተቆጥሮለት ነገ ከአብይ አህመድ በትሮች የሚተርፍ መሆኑን አባሎቹ ድሮም እኮ ወያኔ እንደነበራችሁ እናውቃለን ተብለው ወደ አዋሽ የሚነዱ አለመሆናቸውን ጊዜ ብሓፈሻ ከም ትሪእዎ ዘለኹም እዚ ኩናት ዝጅምር ዘሎ ብህወሓት ዝተጀመረ ተኾነ ህወሓት ድማ ንህዝቢ ትግራይ ሙሉእ ብሙሉእ ኣይውክልኒ ኢልካ ከዝሰረስከያ እንድሕር ኮንካ ስለምንታይ ነቲ ህዝቢ ተሳቅዮ ኣለኻ ስለምንታይ ቀዳመይቲ ስጉምቲ ናይ ብልፅግና ንህዝቢ ንምእሳር ንህዝቢ መድሃኒትን ካልእ ቀረባትን ብነፋሪት ከይመፆ ህዝቢ ከይንቀሳቀስ ክትዓፅእ ትፍትን እንድሕር ኢልካ ኣገይን ኣብ ርእሲ ህወሓትን ኣብ ርእሲ ብልፅግናን ኣብይ ኣሕመድን ህወሓት ማለት ትግራይ ማለት እዩ ህዝቢ ትግራይ ማለት እዩ ብኣፉ ዝብሎ ዘይኮነ ብተግባራቱ ኣገይን ከም ትሪእዎ ዘለኹም ትቐጥታ ስጉምቲ ዝገብሮ ነቲ ህዝቢ ትግራይ ምድኻም ነቲ ህዝቢ ትግራይ ምቕታል ነቲ ህዝቢ ትግራይ ምስቃይ ኣካል ናይቲ ታክቲክ ናይቲ ኩናት እዩ ነዚ ክገብር ከሎ ድማ ኣብ ጎኑ ኮይኖም ዘጣቅዑሉ ሓይልታት ምህላዎም ድማ ዘገርም እዮም ዝብሉ ዘለዉ ኣብዚ ስምዕዎም እንታይ ገጢሙ ኣሎ እኔ ጀኖሳይደል ፓርቲ ስምረት ከዚህ በኋላ ለኔ ጀኖሳይደል ፓርቲ አንድ የስምረት የዛሬ መግለጫ 100% የጦርነትን ተጠያቂነት ለትግራይ ኃይሎች አሳልፎ ሰጥቶ እኔ ብልጽግና መግለጫ ቢጽፍ እንደዚህ የሚጽፍ አይመስለኝም። ስምረት እንደጻፈው የሚጽፍ ማለት የሆነ ከብልጽግና በላይ ብልጽግና ሆነው የሚጽፉት ቅርሻት የሚያስገርም ነገር እኔ ግን የምጠይቃቸው ከም ትሪእዎም ዘለኹም ኣገይን ናይ ቅድሚ ሕጂ ጀኖሳይድ ዝብል ዘረባ ብዙሕ ግዜ ተዘሪብሉ ነይሩ ምናልባት ብዙሕ ስለተዘርበሉ ሕጂ ምንቅስቃሳት ኩሉ ነገር ካብ ዓጉኡ እዩ ሰብ ዝጥንቀቐሎም ዘሎ ኩናት ናይ ትግራይ ንክጅምር ቀዳማይ በትሪ ናይ ብልፅግና ኮይኑ ዝሰርሕ ዘሎ እዚ ስምረት ፓርቲ ዝበሃል ዝገብሮ ዘሎ እዩ ከም ትሪእዎ ዘለኹም ገለ ካብቶም ምዝ ትሪኡ ዝዛረብ ዘሎ ቀዳማይ ፀላኢ ኤርትራ እዩ ግን ንኩናት ናይ ትግራይ ሕጂ እውን እንተኾነ መን ይገብረሎ ይርኢ ኣሎ ነዚ ኩናት መን ይደፋፍኦ ኣሎ መን እዩ ነቲ ኩናት ንክንቅፅል ዝገብር ዘሎ ብተደጋጋሚ እዚ ስምረት ዝበሃል ብበዓል ፃድቃንን ጌታቸው ረዳን ዝርከብዎ ማሕበር ድሮ ተሪር ዝኾነ ዘረባን ክስታትን ኣብ ልዕሊ ህዝቢ ትግራይ ህወሓት ምስ ሻዕብያ ኮይኑ ውጊ ይጅምር ኣሎ ገለመለ ዝብል ነቲ ብልፅግና ክብሎ ዘይደሊ ምክንያቱ ክሕትቶ እውን ዝኽእል ባዕሉ እዚ ሓሊፉ ምክንያቱ ኣብዚ ሓለፈ ነጊርናኩም ኢና ጌታቸው ረዳ ብኣብይ ኣሕመድ ኣብ ምልክት ሕቶ ኣትዩ ከም ዝነበረን ኣብ ኣልጀዚራ ከይዱ ንኣብይ ኣሕመድን ንብልፅግናን ንመንግስቱን ንጀነራላቱን ንኩሎም ብጀኖሳይድ ከም ዝኸሰሱ ስለዝገበረን ስለዝተኣመነን ብዓለም ደረጃ ድማ ወረቐት ናይ ብልፅግና ናይ ኣብን ስለዝተፀያየቐ ነዚኣ ንክዕሪ ብዙሕ ነገር ክገብር ከም ዘለዎ ወይ ሓደ ካብ ስርሑ ክጥረዝን ካልእን ከጋጥሞ ክእል ተደየለ ድማ ዝለዓለ መንፀፍ ክኸውን ከም ዘለዎ ስለዚ እዛ ግዜ እዚኣ ናትካ ዕርያ ኢልዎ ንሱ ኣብ ካልኡ ኣሎ ማለት እዩ ከም ትሪእዎ ዘለኹም ዳርጋ ናይ ኩናት መራሒ ኮይኑ ኣሎ ክትብሎ ትኽእል ኢኻ by presenting one-sided account Simrat attempts to rewrite history absolving perpetrators ነቶም ውግእ ህወሓት ከም ዝጅምሮ ዘሎ ናይ ሞራል ጥፍሽና ከም ዘጋጥሞ enables genocide ኣብይ ኣሕመድ ብድሮናቱን ብቴክኖሎጂን ከም ብሓድሽ ጀኖሳይድ ከካይድ እንድሕር ኮይኑ ቀዳማይ ናቱ ኣብ መንፀፍ ኮይኑ ዝሕግዞ ዘሎ መንገዲ ዝሕብሮ ዘሎ ንሱ እዩ even if Simrat went to win the war it is ስለዚ ብሓፈሻ ሓደ ካብቲ ንትግራይ ዝቐትላ ዘሎ ህዝቢ ትግራይን ደቂ ትግራይን ምዃኖም እዮም ዝእመኑ ዘለዉ ቅድሚ እዚ ኩናት ምጅማሩ እቶም ቁሩብ ልቢ ዘለዎም ጀነራላት ክዛረቡ ጀሚሮም ነይሮም እዮም
أين خدن تم نين يسألاتنا تم كاوزي زخدو جيب أمن كودمن محسوية تم حشاخر تم بجنزة زمور بالصبر بالسميع كنا تحلم كحسكم كللم فتنا هذا تقرأ يفتح يسرح again እቲ ጉዳይ ከም ትሪእዎ ዘለኹም ንትግራይ ኣብዚ እዋን እዚ ተቐንዲ ብድሆናታ ኮይኑ ዘሎ ንሳቶም ምዃኖም እዮም ዝነግሩ ዘለዉ ብብዙሕ መንገዲ ንሰምዖ ዘረባ ድማ ኣብ ሓደ መደምደምታ ይበፅሕ እቲ ሜይቢ ከስዓኩም ወይ ከዓ ከዝደመመኩም ዝኽእል ሃይለ ደደቢት ዝበሎ ዘረባ ክበኩም ኣበያላ ተረኺበ እያ ውርደተኛታት ምዃኖም ጥራይ ንኽትፈልጥ ሕግዘካ ማለት እዩ ስለምንታይ ኣብ ዝተፈላለየ ቦታታት ከይዶም መጋበርያ ይኾኑ ኣለዉ ክትፈልጥ ተደሊኻ ነዚ ስማዕ ጥሩ ክሽምግሎ ሞኪረ ሕጂ እውን እንተኾነ ኦኬ እንተኢሉ ናብ ሰላም ክምለስ ናብ ገዝኡ ክምለስ ክንፅዕር ንኽእል ኢና ወደን ጥሩ ግን ቃል ብቃል ዝበለኒ ኢለ ነጊረኩም እየ እንዳሓደረ ዝርዳእኩም እንተኮይነ ይፈልጥ ቃል ብቃል ዝበለኒ ዋ ጥሮታና ንእሽተይ ገንዘበይ ዋህለልና ንእሽተይ ንባ ገንዘብ እንተዋህለልና ኢለ ቻሪቲ መስሪተ تا ቻሪቲ ትሰርሕ ነብ ትግራይ ኢሎሙኒ ፍስሓ ማንጂሲ ከምዚኣ ገይሩ ወዲ ወረደይ ከምዚኣ ገይሩ እዚኣም ስወልኒ መፅአ ኢሉ ሬንጀር ይሸይጥ ሬንጀር ካብ ምድሪ ሓይለ ውፅኡ ከዲኑ ናይ ሬንጀር ዋጋ ኢሉ ናብ ኣካውንቲ ይእቱ ዘይገብሮ ነገር የለን ብሽምቲ ፒኤፍ እናተባሃለ ገንዘብ ይወፅእ በዓል ተካ ዘዋፅዎ ዝነበረ ገንዘብ ናብ ባዕሉ ይእቱ እዚ ይገብር ከም ዝነበረ ነጊርናኩም ከም ትሪእዎም ዘለኹም እቲ ውርደት ናይ ተጋሩ ኤሊት ንረብሓን እንጌራን ንምንታይ ርሕቀት ክኸዱ ከም ዝኽእሉን ሕጂ እውን እንተኾነ ነቲ ትግራይ ዝበሃል ከቢድ ብድሆ ክኾነ ዝኽእል ንሱ ምዃኑ ጥራይ ምግንዛብ የድሊ ምክንያቱ ያ ቀንዲ ፀላእ እዮም ኣብ ውሽጦም እዩ ዘለዎም ተጋሩ ድማ ኣብዚ እውን ሓደ እቲ ናይ ትግራይ ጉዳይ ዋላ እቲ ሕብረት ኣፍሪካ እውን ክሽምግሎ ይብል ኣሎ ስምዖ እስከብዚ Also over to Addis Ababa where our correspondent Becca Choma is standing by. Becca, welcome to the program. Thank you for joining us here on Africa Live. Becca, how would you describe the situation on the ground right now? What do we know? The situation on the ground appears to be very tense and there are lots of uncertainties as we are hearing a renewed clash in Western Tigray at a place called Salamti starting yesterday. It has been occupied by the Amhara regional forces. Again, እቲ ማሕበረሰብ ዓለም ነቲ ኩነታት ይዕዘቦን ይሰምዖን ኣሎ ኣብይ ኣሕመድ ወዞ ዘሎ ስጉምታት ይርዩ ኣለዉ ክሳብ ሕጂ ግን ንኣቢ ብፍሉይ ክኸሶ ዝፈተነ ትካል የለን ምክንያቱ ንህዝቡ ዝቐትል ንህዝቡ መጀመሪኡ ይኮነን ኣብዚ እውን ናይ ኣምሓራ ቀደም ዝነበረ ክሳብ ሕጂ ዝዘውር ዘሎ እዚ እቲ ኣቢ ዝበሃል ብኩሉ መንገዲ አብይ ለአንተ እንጂ መሪ ለእኔ አይደለም መሪነት ይገርማል እንዴ አብይ አብይ ትላለህ እንዴ አብይ ስላለ ነው ህዝብ እንደዚህ የሚያልቀው ሬሳ ወደ ቤተሰብ የሚሄደው ሊማሩ ሂደው የሚሞቱት ሰው ልኑር አገሬ ኖራለሁ አገሬ ሰርቼ ይቀየራለሁ ብሎ ሲገባ መስራት አቅቶት ገንዘብ መስራት አቅቶት ወደ ሰው ሀገር ድጋሚ የሚሰደደው አገር ስላላችሁ ነው ብሓፈሻ እቲ ኣቢ ዝበሃል ከም ንሪኦ ዘለና ብሙሉ እቲ ኣፅዋር ኣለኒ ቴክኖሎጂ ኣለኒ ጀትስ ኣለኒ ነፈርቲ ኣለኒ ድሮናት ኣለኒ ዝብሎ ዝኾነ ይኹን ዶባት ክሕልወሉ ወይ እውን ንፀላእቲ ክዋግኣሉ ተጠቂሙሉ ይፈልጥን እዩ ኩሉ እቲ ኣፅዋራት ናቱ ኣብ ውሽጢ ዓዱ ንሰራዊቱ ንምድኻም ዝጥቀመሉ እዩ ንህዝቡ ንምድኻም ነቶም ዝቃወሙን ኣለዉ ዝብሎም ንዓታቶም ንምድኻም ዝጥቀመሉ ምዃኑ እዩ ብተደጋጋሚ ንሰምዖ ዘለና ኩሉ እቲ ዝገብሮ ዘሎ ከም ገለ ኢሉ እንተሰሊጥዎ ናብ ኤርትራ ገፁ ክገብሮ ይደሊ እዩ እቲ ኩናት ናብ ኤርትራ ገፁ ክልሕመሉ እሞ ንኤርትራ ክሃርመሉ ይደሊ እዩ እቲ ፀገም ግን ናብ ኤርትራ ዝበፅሕ ኩነታት የብሉን ኣብዚ እዋን እዚ ሽግር ናቱ ኣብ ውሽጡ እዩ ዘሎ እቲ ሽግር ድማ ካብ ውሽጢ ክወፅእ ከም ዘይክእል ኣብዚ እውን ሓደ እቶም ፀረ ኤርትራ ዝነበሩ ንኤርትራ ክሃርመሎም ዝደልይዎ ዝነበሩ በዓል እዚ ፕሮፌሰር ትረምቮልድ ይገለ ዝበሃል ምስ ማርቲን ፕላውት ኮይኖም ብዛዕባ እዚ ጉዳይ ዝብልዎ ዘለው ክንሪ ሓደ ኣርቲክል ፅሒፎም ነይሮም እቲ ኩናት ከመይ ክኸውን ከም ዝኽእል ዳርጋ ነዚ ኩናት እዚ ብዙሓት እንጌሮም ከም ዝኾነ በዚኻ ትፈልጥ ኣብዚ ኩናት እዚ ኣባላይ ኣንስስ ናይ ሽርክነታት ምቅያራት ከም ዘሎ እዮም ዝነግሩ
unlike before ከም ቀደም ዘይኮነ ኣብዚ እዋን እዚ ህወሓት በይኑ ከም ዘይኮነ እንታይ ዘርኢ እዚ ከዓ ካብ ኤርትራ ድጋፍ ክህልዎ ከም ዝኽእል allegedly receiving ወላ ወታደራዊ ሓገዝ ይረክብ ኣሎ ዝብል ጥርጠራ ከም ዘለዎን እዚ ድማ this changes the strategic balance compared to the earlier conflict እዚ ድማ ወላ እውን እዚኣቶም እዚ ንኤርትራ ክትረመሉ ዓሰብ ክትምንጠል ኩሉ ነገር ዝደሊ ዝነበረ ክነ ኢንተርቪው ናቶም ፅልኩም ነይረ ኣቢ ናብ ዓሰብ ገፁ ኩናት ክገብር ብጣዕሚ ዝደሊ ዝነበረ እዩ ከም ትሪእዎ ዘለኹም ድማ ንሳቶም ዝደልይዎ ዘይኮነ እቲ ኩነታት ኩሉ ግዜ ብግምጣል እዩ ዝኾኖም ኣብ ኤርትራ ዘለዎም ፅልኢ ድማ ሓደ ካብኡ ዝብገስ እዩ ክንብል ንኽእል ኢና ካልእ እንታይ ይብላ ኣሎ uncertainty and challenges ናይ ትግራይ ፀገም ኣብዚ እዋን እዚ ናይ ምስልቻው ናይ ኩናት ከም ዘለዎን ብልሽውና ከም ዘለዎን ናይ ሰብኣዊ መሰላት ፀገማት ከም ዘለዎን ከምኡ ድማ ናይ ሰብኣዊ ረድኤት ፀገማት ከም ዘሎ እዩ ዝነገር ዘሎ ብዙሓት ትግራይ ተጋሩ ድማ ካብ ኩናት ዝሰንበዱን ናይ ኩናት ፀገም ከም ዘለዎን ንሱ ዝብሎ ዘሎ እዩ እቶም ተጋሩ ዝብልዎ ዘለው ፅንኢላ ከስማዓኩም ካብቲ ከተማታት ዝወፅእ ዘሎ ዘረባ ካልእ objective of war ambiguity remains whether the aim is reclaiming lost territory toppling Abiy Ahmed or pursuing independence ትግራይ ኣብዚ ኩናት እዚ እንታይ ዕላማ ዝብል ንጹር ከም ዘይኮነ እዚ ድማ ደይ መደይሎም ነቲ ዕላማኦም ከም ዘየነፅርዎ ዘለው ስለዚ እቲ ዕላማ ንምዕራብ ትግራይ ንምምላስ እዩ ነቲ ተታሒዝሎም ዘሎ ቦታ ንምምላስ እዩ ዝግበር ዘሎ እቲ ኩናት ንትግራይ ኣብ 4 ኪሎ ዘሎ ናይ ብልፅግና መራሒ ንዑ ንምዕላው ድዩ ወይስ ንትግራይ ናፃ ሃገር ንምግባር እንታይ እቲ ኤግዛክትሊ ዕላማ ናይ ትግራይ ኣብዚ ንጹር ኣይኮነን ዘሎ እዚ ዘይምንፃር ድማ ስትራቴጂ ክንፅር የብሉን እቲ ዕላማ ምናልባት ንህዝቦም እቲ ህዝቢ ትግራይ ንጹርነት ዘይምህላው ምጥርጣራት ክህሉ ከም ዝኽእል ፍሉጥ ግን ንኣብይ ኣሕመድ ዕላማኻ ከተነፅረሉ የብልካን ወላ እውን እቲ ብተደጋጋሚ ዝፅሕፍዎ ዘሎ ብወገን ብልፅግናን በቲ ቲንክ ታንክ ናቶምን ብፕሮፓጋንዳ መሽን ናቶምን ኤርትራ እንታይ እትደሊ ዘላ እውን ንጹር ኣይኮነን ዘሎ ንዖም what is exactly ኤርትራ በቶም ፕሮክሲስ ትገብሮም ዘላ እንታይ እቲ ዕላማ ናታ ይብሉ ኤርትራ ፕሮክሲስ ፋንድ ትገብር ኣላ ድያ ሰፖርት ትገብር ዘላ ጭብጣ የቕርቦም ክሳብ ሕጂ ዝኾነ ይኹን ኤቪደንስ የለን ኤርትራ ክትሕግዝ ከም ትኽእል እቲ ኢንሰንቲቭ እቲ ምኽንያት እቲ ድርኺት ክህሉ ከም ዝኽእል ፃዕዳ እዩ ንጹር እዩ እዚ ምክንያቱ ንልውላውነታ ንባሕራ ንመሬታ ንኩሉ ኩነታታ ዝደፍር መራሒ ስለ ዘሎ ኤርትራ ስጉምቲ ንክትወስድ ወይ ናብኡ ንክትከይድ ዝደፍእ ሓይሊ ምክንያት ከም ዘለዋ ክሊርሊ ንጹር ዝኾነ ዘረባ እዩ ኣብዚ ዝኾነ ይኹን ዝጠራጠረሉ ኣካል የለን ግን ኤርትራ እንታይ ክትገብር ትኽእል ወይ እውን ነቲ ክትገብሮ ትደሊ ዘላ ዝበሃል ዘሎ ንክትገብሮ እንታይ ምክንያት ኣለዋ ንዝብል ግን ወይ እውን እንታይ ዕላማ ኣለዋ ኤግዛክትሊ ብኸመይ መንገዲ ኸ ነቲ ትደልዮ ዘላ ክትገብሮ ትደሊ ኤርትራ እዚ ንዓታቶም ንጹር ኣይኮነን ኤርትራ ድማ ደይ መደይላ እያ ነዚ ዘየነፅረቶ ዘላ በዚ ክንተኣመን ንኽእል ወላ እውን ትግራይ እውን ንጹር ኣይኮነን ዘሎ ይብላ ኣሎ ታሕቲ ወሪዱ ብዛዕባ ፋኖ ክዛረብ ከሎ ኤርትራ has supported Amhara resistance ፋኖ but it is uncertain whether they will align with Fano or TPLF in this new conflict ሕጂ ኣብዚ ሕጂ ሓድሽ ዘሎ ኤርትራ ንፋኖ ትድግፈያ ዝብል ቲዮሪ ኣሎ ወይ እውን ሓሳብ ኣሎ ከምኡ ድማ ንህወሓት ትድግፍ ኣላ ኣብዚ ኩናት እዚ እቲ ተንኮልና ትረይዎ ፋኖን ህወሓትን አንጻር ከም ዝዋግኡ ዘሎ ገይሩ ክዛረብ ዝፍትን ዘሎ ወዮ እቲ መንእሰይ ናይ ኣብቲ ዘሎ ድማ ስምዕዎም ፋሚሊ ያው አንድ ነገር ላሳያችሁ ፈልጋለሁ ቲዲኤፍ በፊት በረሃ ወጥቶ ሲዋጋ አንድ ባንዲራ ይዞ ነበር የሚወጣ በረሃ ፋኖም በፊት በረሃ ሲወጣ አንድ ባንዲራ ይዞ ነበር የሚዋጋው አሁን ግን ተቀይረዋል ሰሜን የሚባል መጥተዋል ቲዲኤፍ እንታይ ዝብል ዘሎ በቃ እቲ ኣብ ሰሜን ዘሎ ሓይልታት ክልቲኦም ተናቢቦም ይኸዱ ከም ዘለውን ሓደ ባንዴራ ናይ ትግራይ ሓደ ድማ ባንዴራ ናይ ኣምሓራ ሒዙ በብወገኖም ሓደ ዓይነት ዕላማ ሒዞም ይቃለሱ ከም ዘለው እዩ ዝነግር ዘሎ ትግራዋይ እቲ ወታደር እዚ ኸ እንታይ ዘርእየካ ድሓን ዝኾነ ምርድዳእ ከም ዘሎን ስለዚ እንታይ ክፈጥር ይደሊ ዘሎ እዚ እዞም ግብረ እከይ ዲቫይድ ኤንድ ኮንከር ኣብ መንጎ ህወሓትን ፋኖን ውግእ ክፈጥሩ እዮም ዝደልዩ ዘለዉ እዚ ግን ኣይሰልጦምን እዩ ዘሎ ከምኡ ድማ ሪጅናል ኤንድ ኢንተርናሽናል ዳይሜንሽንስ እውን ኣለዎ እዚ ይብላ ኣሎ ቲፒኤልኤፍ may gain support from Eritrea, Egypt, Somalia and possibly Saudi Arabia and Turkey ስለዚ ህወሓት ኣብዚ እዋን እዚ ካርድታት ናቱ ካርዲ ብፅቡቅ ክፃወተሉ እንተጀሚሩ ኣብ መንጎ ሓጎስ ጎፅ ኢሉ ኣብ ዘየድልዮ ተደይከይዱ ካብ ኤርትራ ካብ ግብፂ ከምኡ ድማ ካብ ሶማልያ እውን ዝኾነ ይኹን ድጋፍ ክረክብ ይኽእል እዩ
ካብ ወፃኢ ድማ ብስዑድያን ብቱርክን ብቀጠርን እውን ክድገፍ ይኽእል እዩ ምክንያቱ አብይ አሕመድ መጋበርያ ናይ መን ከም ዝኾነ ሙሉእ ብሙሉእ ፈሊጦም ኣለዉ አብይ አሕመድ ድማ ከም መጋበርያ እንተደይ ተዳኺሙ ወይ እንተደይ ተኣልዩ ኣብ ጉዳይ ሱዳን ይኹን ኣብ ጉዳይ ሶማልያ ስዑድያን ቱርክን ክገብርዎ ዝደልዩ ክሰልጥ ከም ዘይክእል ኢማራት ቡጌራ ናይ ምስፍሕፋሕ ሕልምናታ ምስቲ ናይ ኢትዮጵያ ዲፕሎማስያዊ ዓቕሚ ዘለዋ ናይ ሕብረት አፍሪካ ቢዳ ዘሎ ከምኡ ድማ ብዙሕ ህዝቢ ስለ ዘሎ ከም ብሓድሽ ሪሞቢላይዝ ገይሩ ነተን ካልኦት ኣብ ምድኻም ብዙሕ ክፃወት ከም ዝኽእልን እንኮላይ ንፖለቲካ ናይ ሶማልያ ኮንትሮል ገይሮም እውን ንቱርኪ ይኹን ንቀጠር ንካልኦት ካብቲ ሃገር ከም ዝግለፉ ገብርዎም ከም ዝኽእሉ ምርጫ ክካየድ ከላ ምርጫ ኢድ ብምእታው ስለዚ ኣቕሊሎም ዘይርዩ ሓይልታት ብዙሓት እዮም ዘለዉ ስለዚ ናይ ኢትዮጵያን ናይ ብልፅግናን ብቐጥታ ምስ ኢማራት ምህላው ኣብ ግምት እቲኻ A civil war could draw in multiple regional states ካልእ ድማ ኣብ ብዙሓት ሃገራት ኩናት ሕማቅ ኩናት ከጋጥም ከም ዝኽእል ዲፕሎማቲክ ፌለርስ ሕብረት አፍሪካ ይኹን ዩኤን ኢጋድ ኣሜሪካ ኢሮጵያ ኩላቶም ሓንቲ ክገብሩ ይከኣሉን ኣለዉ ኣብዚ ጉዳይ እዚ ወላ እውን ነቲ ዝተገብረ ውዕል ፕሪቶርያ ኣብ ምትግባሩ ብዙሕ ክፃወተ ይከኣሉን ስለዚ recent US efforts at dialogues have not succeeded ኣሜሪካ ክትገብረ ዝኽኣለት ሽምግልና ወይ ዝፈተነቶ እውን ፈሺልዩ ሕጂ ድማ ሸውሃት የብላ ናብ ዘበና ዶናልድ ትራምፕ ንዑ ክትደግሞ ከም ብሓድሽ ክትገብሮ A renewed war would bring further destruction and suffering to Tigray already weakened by years of conflict and humanitarian crisis. Would you like me to ጅንታይ ዘረካ ዘሎ መወዳዳ እዚ ኩናት እዚ ንትግራይ መሊሱ ኣብ ሽግርን ጥፋትን ኮዛ ዝኽእል እዩ ካልኦት ድማ ዝኾነ ክገብርዎ ዝኽእሉ እንተሎ ካብ ትግራይ ውፅእ ኢልና ካልእ ንሱ ዝኸይድ ዘሎ ኣርስቲ ጋምቤላ ከፍተኛ ችግር ነው ያለው። የጋምቤላ ክልል የጸጥታ መዋቅር ፈርሶ የፌዴራል መንግስቱ ሙሉ በሙሉ ተቆጣጥሮታል። የክልሉ ሚሊሻ፣ የክልሉ ፖሊስ፣ የክልሉ አድማ በታኝ ትጥቅ እንዲፈታ ተደርጎ ፌዴራል መንግስቱ ክልሉን ቢቆጣጠርም ሰላም ማስፈን ግን አልቻለም። ሰሞኑንም ከፍተኛ የሆነ የፍንዳታ ድምጽ፣ የተኩስ ልውውጥ የሚደረግባት ሰላም ያጣች ከተማ ሆናለች ጋምቤላ። ትግራይ ያለው ሁኔታ እንደዚሁ ነው። ሰሞኑን አፋር ክልልም በአብይ አህመድ አገዛዝ የሚሰለጥኑ የህወሓት ተቃዋሚዎችን ካልወጣችሁ የሚል ተቃውሞ ተቀስቅሶ ከፍተኛ የሰላም እጦት ችግር አፋር ክልል እንዳለ እየተነገረ ነው። የኢትዮጵያ ዜጎች በጅቡቲ ድንበር አካባቢ በጅቡቲ ድሮኖች እየተደበደቡ እንዳለ ሪፖርት እንታይም ዝብሉ ዘለዎ ከም ትሪእዎ ዘለኹም ናይ ኢትዮጵያ ጉዳይ ኣዝዩ ሕልኽላኽ ዳርጋ ትግራይ ኣምሓራ ጥራይ ንብል ኣለና እምበር ካልእ ኩሉ እውን ከምኡ ኣብ ጋምቤላ ዘሎ ፀገም ናይ ሴኪሪቲ ኩነታት ዝወደቐ ምዃኑን ብምልሻታት ልባ ጠፊእዋ ከም ዘሎን እቲ ፌደራል ሓይሊ ናይቲ ፌደራል ዝበሃል ዝኾነ ይኹን ክገብር ከም ዘይከኣልን ሰላም ተሳኢኑ ከም ዘሎን ኣብ ውሽጢ እቶም ዝተፈላለዩ ኣብኡ ዝንቀሳቐሱ ዘለዉ ድማ ከቢድ ዝኾነ ናይ ፀጥታ ፀገም ከም ዘሎ እዩ ዝንገር ናይ ትግራይ ኩነታት ኩሉ ሰብ ዝርዮ ዘሎ እዩ ስለዚ በቲ ምርጫ ክገብር ኢኻ እዩ ዝብል ዘሎ 16 ኣብ ሕደት ኣዋርሕ ምርጫ ክካየድ ኣብ ኢትዮጵያ እዩ ዝብል ዘሎ እንታይ ዓይነት ፖለቲካ እዩ ዘሎ ስለዚ ናይ ትግራይ ንሪኦ ኣለና ናበይ ገፁ ይኸይድ ኣሎ ድሮ ናብ ካልእ ኩነታት ከይድ ኣሎ ኣብ ዓፋር ዝበሃል ኣብ ከቢድ ሰልሚ ኣትዩ ዘሎ እቲ ሓራ መሬት ዝበሃል ኣብኡ ኮይኑ ብኡ ድማ ናይ ትግራይ ሓይሊ መፅኡ ንሓትሕቶም ክተራርቡ ጀሚሮም ኣለዉ ነቲ ሓይሊ ሰላም ካባና ውፃእ ብምባል ኣንፃሩ ድማ ብዙሕ ግርግር ኣሎ ካልእ ዓፋር ብወገን ጅቡቲ ካብ ጅቡቲ ዝመፃ ድሮናት ብተደጋጋሚ ይሃርምኦ ከም ዘለዋን እቲ ጅቡቲ ዝፈርሆም ናይ ዓፋር ምንቅስቃሳት ካብ ክልል ዓፋር ናይ ኢትዮጵያ እዮም ዝብገሱ ዘለዎ ዝብል ፍሪ ስለ ዘለዎ ዓፋር ዝበሃል ከም ኣጀንዳ ናብ ኤርትራ ገፁ ንኩናቱን ክጥቀመሉ ስለ ዝደሊ ዘሎ ሓድሽ ሓይሊ ነቲ ዓፋር ሓራ ንምውፃእ ብኤርትራ ዝድገፍ ሓይሊ ወታደራዊ ኣቃውማ እውን ኣሎ እቲ ኣብዩ ዝጥቀመሉ ዘሎ ስለዚ እቲ ዓፋር ዝበሃል ሓደ ከምቲ ብዙሕ ግዜ ነታጉ ካብቲ ዓዲ ወይ እውን እቲ እሳተ ጎመራ ዝትንስእ ዓፋር ዝበሃል እውን ብዙሕ ፈንጅታት ዘለዎ እዩ ስለዚ ብብዙሓት ሓይልታት ድማ ክረም ዝኽእል እዩ ኣብ ቤንሻንጉል ድሕሪ ከይድካ እውን ቀፃሊ ጎነፅ ከም ዘሎ እዚ ዓመፅ ቫዮለንስ ወይ ከዓ ግርጭታት ከም ዘሎን ምርጫታት እውን ከምኡውን ተሰኪሩ ፀገም ከም ዘሎ ኣምሓራ ኣብ ክልል ኣምሓራ ዘሎ ፀገም ብዓብዩ ኣብ ዝተፈላለየ ግንባራት ብዙሕ ኩናት ይካየድ ከም ዘሎ ፍሉጥ ኮይኑ ምርጫን ካልእን ክትገብረሉ ከቢድ እዩ ስለዚ ኣብ ኢትዮጵያ ዘሎ ናይ ሴኪሪቲ ፀገም ናበይ ገፁ ክኸይድ ይኽእል ንዝብል ብዙሕ ዓይነት ገምገማት እዮም ዝህቦ ዘለዉ ፖለቲካዊ መዕለቢ ንክገብረሉ ዘሎ ተኽእሎ ድማ ኣዝዩ ከቢድ እዩ ምክንያቱ ንሱ ክቋፀሮ ዝኽእል ነገር እውን ስለ ዘይኮነ ካልኦት ዝብልዎ ዘለዉ ድማ እየተካረረ መጥቷል ይሄ ነገር በአንዴ የፈነዳ ነገር አይደለም ብዙ አክተሮች እንደሚኖሩ እርግጠኛ ነኝ እዚህ ጦርነት ውስጥ ከሁሉም ከውጭም ከውስጡም እንደሚባለው ነገር ግን ሲብላላ ሲቀጣጠል የመጣ ነው የአንድ ነገር አይደለም የፕሪቶሪያው ስምምነት የተፈናቃዮች ጉዳይ የሚባል ነገር በህወሓትና በፌደራል መንግስቱ ሲብላላ የነበር አለ በአማራ ክልል ትጥቅ ፍቱ አትፍቱ የሚለው 2 ዓመት ያስቀጠለ ጦርነት አለ በኦሮሚያ ክልል አለ በጋምቤላ የአስቸኳይ ጊዜ አዋጅ ተደንግጓል ካኛዎች ይመጣሉ ሌላ በኤርትራና በኢትዮጵያ መካከል ደግሞ ያለው ነገር ሁላችንም እናውቀዋለንና አሰላለፉን ሁሉ ነገር እየተመለከትነው ነው
ይህ በሆነበት ሁኔታ ብሓፈሻ ከም ትሪእዎ ዘለኹም እቲ ትንተና ዝወሃብ ዘሎ ሓደ ዓይነት ድምፂ ኢና ንሰምዕ ዘለና እቲ ኣብ ኢትዮጵያ ዘሎ ኩነታት ኣዝዩ ከቢድ ከም ዝኾነን ኣብ ሓደ ቦታ ወይ እውን ብቐሊል መንገዲ ከምቲ ብልፅግና ክፍትኖ ዝደሊ ወይ ክገብሮ ዝደሊ ዝኾነ ነገር ክገብር ከም ዘይክእል እዩ ዝንገር ዘሎ ስለዚ ኣብ ናይ ኣፅዋር ምንቅስቃስ ካብ ብዙሕ ሓይልታት ዝመፅእ ከም ዘሎ ሕቶ ኣሎ ካልእ እንታይ ይብላ ኣሎ ንኣብነት ኣብ ትግራይ ጥራይ ክብሎ ከሎ ስፕሪድ ኦፍ ፋይቲንግ ካብቲ ፀለምቲ ዝብል ናብዚ ታሕቲ ደቡብ ትግራይ ካብ ራያ ናብ ቆቦ ናብ ኮሬም ናብ ወልቃይት ናብ ዓፋር ቦርደር ኤሪያስ and other fronts heavy fighting with artillery and territorial shifts እዚ እንታይ ዘርእየካ እቲ ፀጥታዊ ኩነታት ናይቲ ሃገር ኣብ ከቢድ መዋጥር ከም ዘሎን ንፋኖ ጥራይ በይኑ ኮርነር ገይሩ ክስዕር ዘይከኣለ እዚ ሕጂ ተፈንጂሩ ዘሎ ኩነታት ብኩሉ መንገዲ ማለት እዩ ነቲ ህዝቢ ዓብይ ብድሆ ክገብረሉ ከም ዝኽእል ንኣብነት ኣብ ትግራይ ዘሎ ፀገም ክብሎ ከሎ እንታይ ይብላ ኣሎ ኢትዮጵያን ኤርላይንስ ጠጠው ኢሉ ኣሎ ባንክታት ገንዘብ ረስትሪክት ልዕሊ 2,000 ከተውፅእ ከም ዘይትኽእል እዚ ማለት $10 ማለት እዩ መብዛሕትኡ ብዙሕ ሰብ ድማ ኣብ ኣፍደገ ባንክታት ጠጠው ኢሉ ከም ዘሎን ካብ መቐለ ወፃኢ ኣብ በዓል ሽረ ክትከይድ ከለካ ድማ ሰብ ካብ ባንክ ምውፃእ ስለተሸገረ ካብቶም ገንዘብ ዘውፅኡ ብሕማቅ ልቃሕ እናወሰደ መናብሩ ክገብር ይፍትን ከም ዘሎ እዩ ዝንገር ዘሎ ስለዚ ሓንቲ ቪድዮ ነይራ ዳሓን ካብ ከምዚ ካብቲ ቦታ ዝወፀት ናይ ኩነታት ናይቲ ህዝቢ ከመይ ከም ዝመስል ትገልፅ ኣብዚ ነይራ እስከስምዖ ዝሓለፈት ዓልና ነፀላ ሰላም እኳ መጀመርያ ሕርያና ትኾነ ግን ድማ መጀመርያ መሬትና ሕጊርና ይትኮናን ሰላም ቅድሙ እንድፈቅብልና ላውተና ኣትምሐሸና ነይሩ ኢና ን مزحتي سب أتسفل على مخالف وقاعد ولو ينصح كنا تكيمة نحن أول سلام عندنا سلام حلو سر إحنا نولع وتأتينا إحنا عن صبان كل سداد كل كعادة عندنا سر إحنا بسلام كنا برنا عندنا لا عنا تمكرون كدلي سقعات فترة اللي أيقونا عنا بناتير إيتون مالتي سقعات مالتي مسيرك كل كيزي فينات له مريت كاتا تحيزنا له فينات له كمزي كنا بهات اللي خاد أخذت جو فرمبر نسخة مريتك تحيزنا هاللوه حزبها سرح سئين من إسيكا وقودة تنطيلو فقودة سبتنا موتنا هاللوه فمن ننسد مريتها حكيرنا مريتنا خملسين عندنا سلامكم جمر حريتي إيتوما سلامكم ندغلا لنا كله عدو سلام كوين خنبر نحر كوينو كم تريو زلهم تي ኣብ ትግራይ ዘሎ ሰንቲመንት ወይ ውን ርዲት ናይቲ ህዝቢ ማለት እዩ ሰላም ክመፅእ ተኮይኑ ናይ ሓዋር መፍትሒ ክትገብሩልና ኣለኩም ዝብል እዩ ናይ መወዳእታ ክልተ ነገር ይባብናትና ክሰግር هيديكو بتدقاقا مش منزل علىهم زيادة حاجز أسرار عبسونا نيتو ود بتي حقن دنب نيتو ود بقيرهم بتي قبائي زحوهم تعشمو وما أخل كيرهم سلزي سرحوا دحر يفتم أخلنا رح حقن سرعتنا اللي الكا أبزي تزارب ولا مالتي قزارب أبزي تقولوا إنه بركز بس حنا ينزل مسنا يمسهر جنرال أبو كم حماق يكون تقرأي حاجة بركي عمال كم يقرنا نخيل حيلانا متعتنا تبتدم إحنا كم يقرنا خز وزع حيل بزللو كنت زبركي عن تور ما تتمزج فقالوا بتنتني له دما يموت يزلو يتمس قايز حلف زلو سلز بزعبة عدو بزعبة أنا لا تبغى على مال نقله هو ترديك صبوا الله كبر كلهوس متشو نقوله أيقونة تنزلنا جن تي للساشة كاف تجري وزعله تجري زي كونت تنزلت مرسينا حسابات صلاتنا كون عليهم كيدم ليرم كون على خطنا عند اليوم ليرم يكون تي صجمات هي سايز لسي تناي ساشة حكاوي زلزال خو خاب تجري وزعم زلزال خو بسون سراويت على الله نتفرس ساشة عند فيه بمليونات كاف تجري نخرتها بس بهنسا سوريكو تقمتي زي زوافر قانيه تم حال تجارو تنتركوهم شباب يزون قبل ساعه خينا صح له اب جنيفا خيدون حيزي انتاي انقاط كم زغاتهم بتجارو ياو بحسابات بتعمي ندخف ازنرنا دكتور ارغاز بحال حال مثالي اب زغلصناي صاركان ريناينا تناي تግራይ ኩነታት ከመይሉ ማለት ጀነራል ጻድቃን ንትግራይ ተቃሊስላይ ኣብቲ ርእስነቱ ማለት እዩ ዝኹሉ ጅግን ሰዋሕ ተባይስካ ፐርሰናል ጽልይ ተምሲኻ ብሓፈሻ ከም ንሪኦ ዘለና ናይ ትግራይ ስምዒታት ኢና ክንርኢ እዚኣ ናይ መወዳእታ በዚያ ገይረ ክውድየ ነቲ ናይ ትግራይ ጉዳይ ፀሓይ ዝወቕዖ እዩ ካብ ፅምዶ ሓንቲ ፅምዶ ፀሓይ ዝወቕዖ እዩ
ካብ ፅምዶ ሓንቲ ምስጢር ዝወፅ የለን ባይዘ ፅምዶ ሜታ እያ ቻው ተባሂላ እያ ዝኣምዛዝሉ ሰባት ንርኢ ድሓን እሱ ይበልዎ ሜታ እያ እንተልኩምዋ ካልኣይ በዓቲ ፅምዶ ይትበሉ ምንድሕር ሞይቱ ዝሞተ ብሂወት የብሉ ማለት እዩ ዝኾነ ፅምዶ ፀሓይ ዝወቅዐ እዩ ኣብይ ኣሕመድ ዘይፈልጦ የብሉ ንጌታቸው ዘይፈልጥዎ የብሉ ኩሉ ርኡይ ቁጥር ዝፈልጡ ምንም ነገር የለን ኩሉ ይፍለጥ እዩ ኩሉ ስለ ዝፍለጥ ድማ ኮርዕ ኢልኩም ስርሑ ኣብ መሬት ዘሎ መዋፅኦ ፍጠሩሉ እዚ ህዝቢ እዚ ክንደዚ ኣነ ኣክል ኣብይ ናይ ምግባር ዓቕሚ ኣይብሉን ዝገበረ ብቡለን ይገብረኩም ኣሎ ነዳዲ ክልክለኩም ኣሎ ደሞዝ ክልክለኩም ኣሎ ዝገበረ ብቡል ይገብረኩም ኣሎ ሳቦተጅ ይገብረኩም ኣሎ ካብ ወፃ ዝገብረ ነገር የብሉን ብሳምረ ዲ ክመፅእ ብትግራይ ዲ ክወግአና ብጎጃም ዲ ዝወገአና ገለ ኢልኩም ቀንደማ ኣብ ናይ ኢሳያስ ቃለ ምሕተት እስኻትኩም እውን ብደንቢ ተንትንዎ ሓደ ከባቢ ይቀያየር ኣሎ ጂኦፖለቲክስ ይቀያየር ኣሎ ትራምፕ ደብዳቤ ፅሒፉ እንታይ ይገብራ ከም ዘሎ ርእይዎ ዓዲ የስ ከም ትሪእዎ ዘለኹም ኤርትራ ኣንጻር ብልፅግና ዘሎ ኩነታት እናቐፀለ እዩ ዝመፅእ ዘሎ ኣብ ሌይተስት ፅሑፍ ናይ ሚኒስትሪ ሓበሬታ ሃገር ኤርትራ ኣቶ የማነ ገብረ መስቀል ከም ዝገለፆ ኮይኑ ብልፅግና ዝኽተሎ ዘሎ ኣንጻር ኤርትራ ዝገብሮ ዘሎ ጎስጓስ ኩሉ ዕላምኡ ንጹር ብዝኾነ ኤርትራ ኣብታ ሕሙሞም እያ ትሃርሞም ዘላ የባህር በር ጥያቄ ዶ ዋላ ብፍትሓዊ ዶ በንካን ሃባንዶ ኩሉ ሓሶት እዩ ልኡላዊ ኣፍ ደገ ባሕሪ ናይ ካልእ ሃገር ብሓይሊ ክወስድ እዩ ዝደሊ ዘሎ እዚ ድማ ብፍፁም ዝከኣል ኣይኮነን እዩ ዝብል ዘሎ ስለዚ ብርግፅ ለቨሬጂንግ እንታይ እስከ ኩሉ እቲ ዝጥቀመሉ ዘሎ ኣገባብ ድማ ብታሪክ ብኤግዚስተንስ ብላብላ ዝብሎ ኩሉ ድራማ ንመስርሒ ዝጥቀመሉ ዘሎ ከም ዝኾነ ኣብ ውሽጡ ንዘለዎ ናይ ፀገም ኩነታት ድማ ዝፈጥሮ ዘሎ እዩ ብዛዕባ እንተቲ ብዛዕባ እቲ ናይ ቀይሕ ባሕሪ ፀጥታ ሽግር ኣሎ ዝብሎ ዘሎ ድማ ቀሶ ንድሓን ንዓኹም ዝምልከት ጉዳይ ኣይኮነን ዋናታቱ ኣለዎ ንዑ ከውሕሱ ዝኽእሉ ሓይልታት እቶም ቀይሕ ባሕሪ ዝግብኦም ልኡላዊ መሬቶምን ባሕሮምን ዝኾነ ንሳቶም ክገብርዎ ዝኽእሉ እዮም ስኽፍ ኣይበልኩም ብምባል በሽቃላል መሊሱሎም ኣሎ ካልእ ካብ መቆፃል እንታይ ብሎ ኢትዮጵያ has unfettered and wide latitude of using latitude for using several ports in the Horn of ኣብ ቀርኒ ኣፍሪካ ኣብ ደገ ባሕሪ ፀገም ተለኩም ድማ ብዝደለኹም መንገዲ ብሶማሊያ ክትጥቀሙ ትኽእሉ ብጅቡቲ ክትጥቀሙ ትኽእሉ ብኬንያ ክትጥቀሙ ትኽእሉ ብሱዳን ብኤርትራ ብዝደለኹም መንገዲ ብተራ ናይ ቁጠባ ናይ መስርሕን ካን ሃባን ናይ ቁጠባ ክትጥቀሙ ትኽእሉ ኢኹም ካብ ወፃኢ ግን ዝትብልዎ ዘለኹም ድራማታት ቦታ የብሉን እንተ ናይ ኤርትራ ጉዳይ ድማ ኢሉ in as far as the security of the race is concerned, this is a matter for and within the legal review of the littoral states. ብዛዕባ ጉዳይ ናይ ቀይ ባሕሪ ድማ ዝምልከተኩም ኣይኮነን ውሽጣዊ ኩነታትኩም ጥራይ ኣመዓራርዩ ውሽጣዊ ፀገም ክንፍትሑ ናይ ኤርትራ ጉዳይ ኣብ ደገ ባሕሪ ድማ case closed in legal paralysis ብጉዳይ ናይ ቀይ ባሕሪ ናብ ኤርትራ ዶ ታሪካዊ ዶ ፖለቲካዊ ዶ ሕጋዊ ዶ ትብልዎ ድማ ዝተወደ ምዕራፍ እዩ ተዓፅዩ እቲ ጉዳይ እቲ ስለዚ ኣብ ዝተዓፅዎ ምዕራፍ ሸንኮለላ ይትበልዎ ዝብል ንጹር ዝኾነ ተሪር ዝኾነ መልሲ ይቦሞም ኣለዉ እንተቲ ናይ ጉዳይ ኣብ ብልፅግና ትጥቀምሉ ዘለኹም ኩነታት ድማ ናይ ብሓቂ ዘሕዝንን ተስፋ ዘይሂብን ኩነታት ምዃኑን ብርግፅ ኢትዮጵያ መዓት ፀጋታት ኣለዋ እቲ ዘለኩም ፀጋታት ግን ንውሽጣዊ ፀገማትኩም መፍትሒ ሰላምን ርግኣትን ኮይኑ ምስ ጎረባብትኩም በእንካ ብጥዑይ መስርሕ ክሰርሕሉ ዝግባኣኩም እዩ እንተኾነ እቲ ብልፅግና ፖተምኪን ፓርቲ ማለት እዩ ብጀካ ናይ ኩናትን ዕግርግርን ካልእ ዝኾነ ይኹን ጣቋ ዘለዎም ከም ዘይኮኑ እዩ ዝብል ዘሎ ስለዚ እንተቲ ነፈርቲ ኣለና ዶ ገለ እናበልኩም ትፍክርዎ ዝነበርኩም ድማ ብዘይ ንብረትካ ወለል ብዘይ ኩትሻኻ ወለል እዮም ኢሎሞ ዘሎ ብዘይ ጠስምኻ ፀረር ከም ዝበሃል እዩ ነገሩ ብምባል ኣብታ ሕሙሞም ፅቡቅ ገይሮም ግን ዝርዱ ይኮኑ ነዚ ኣንቢቦም ክርዶም ዝኽእል እውን ኣይመስለንን ኣነ ኣብ ካልእ ድራማን መዝሙርን ስለ ዘለው ሳቶም ግን ኤርትራ ብንፁር መንገዲ ትምልሰሎም ኣላ ካልእ ካብ ጉዳይ ናይ ኤርትራ ከይወፃና ኣብዚ እውን ሓንቲ ካብ ኤርትራ ዝወፀት ሓበሬታ ነይራ እዚኣ ድማ ከም ትሪእዋ ዘለኹም ሃማመት ናይ ኤርትራ ማለት እዩ ሆስት ሃይ ሌቨል ፓነል ማለት እዩ ኣብቲ ርእሲ ኦፊስ ናታ በስመራ ማለት እዩ ኣብቲ ኣኼባ ድማ እዚኣ ኣነ ዝፈትዋ ናይ ዩኤን ኮኦርዲኔተርን ወይዘሮ ሶፊያ ተስፋማርያም ኣምባሳደር ናይ ኤርትራ ኣብ ሕብራት መንግስታት ተሳቲፈን ከም ዝነበራ እዩ ዝመስል ክልቲኦም ስእልታት ነይረን ኤርትራስ ፐርማነንት የስ and UN's resident coordinator ክልቲኦም ኣብቲ ኢቨንት ከም ዝተዛረባ the panel focused on the operational mechanics of UN and on the strategic ways in which Eritrea participates in global affairs ስለዚ ምስ UN ጥቡቅ ዝኾነ ስራሕ ብምስራሕ
ክግበር ዝኽእል ኣስተዋፅኦ እዩ ዝግበር ዘሎ ክገርመኩም ኤርትራሲ ምስ ዩኤን ብዙሕ ፅቡቅ ክትገብር ትፍትና ኣላ ንብል ኣለና ዩኤን ካ ንባዕሉ ሓደ ዓብይ ኣላርሚ ዘርጊሑ ኣሎ እሱ ከዓ ዩኤን ንባዕለይ ክፈርስ ክእል ይብላ ኣሎ ዘገርም እኮ እዩ ኣብ ምንታይ ደረጃ በፂሕና ከም ዘለና facing imminent financial collapse unless changes are made. That was a message from UN Secretary General Antonio Guterres in a 3-page letter he sent to all 193 member states. The UN is running out of money to pay bills like staff and UN بهجوز حجز ናይ ባጀት ተዘይረኺቡ እቲ UN ዝበሃል ብዓብዩ ከዓኑ ክወድቕ ከም ዝኽእል ተሪር ዝኾነ መጠንቀቕታ ካብ ሰክረታሪ ጀነራል ናቱ ሓሊፉ ከም ዘሎ ይዝነገር ዘሎ እዚ ኩሉ ተንኮል አንጻር ኤርትራ ክትገብሩ ከለኹም ጅባኹም ምሉእ እዩ ነይሩ እንተ ሎሚ ኣብታ ፅቡቕ ነገር ናብ ኤርትራ ክትገብርዋ ዝጀመርኩም ጅባኹም ክነቅፅን ክትወጥቁም ጅማርኩምን ዝሕዝን እዩ እቲ ኮይኑ በቲ እንት UN እንተሎ ፅቡቕ እንተ ዘይሰሊጡ እቲ UN ተፈሪሱ ድማ ንኻልኦት ዓለማት ይኽፋእየን ኤርትራ ካብ ካልእ ንላዕሊ ክኸፍኣ ዝኽእል ኣይኮነን ብሓፈሻ ግን እዛ ኣብ UN ዘላ ሓላፊት ኣብ ጉዳይ ናይ ኤርትራ ትገብሮ ዘላ ኣወንታዊ ኣስተዋፅኦ ምስ ኣምባሳደር ሶፊያ ተስፋማርያም ክልቲኦም ኮይኖም ተራ መንእሰያት ወይ ከዓ ሕማማት ኣነ ጉዳያት ናይ UN ተረድዩ ምስ ዝመጣጠን ስራሕ ንኽሰርሑ ዘተባብዕ ጉዳይ ንርኢ ኣለና ናይ ብሓቂ ምስ UN ዋላ እውን ክወድቕ ድዩ ኣይወድቕን ካልእ ዋላ እቲ ባጀቱ እናጎደለ ተኸይዱ እቲ ግሕምጥና ናቱ እናጎደለ ክኸይድ ክእል ጥዑይ ስራሕ ንኽሰርሕ ድማ ይግደድ ክኸውን ኢና ንብል በዚ ኮይኑ በቲ ኤርትራ ኣብ ከምዚ ዓይነት እንዲ መንእሰያት ዘተኮረ ዝግበር ስራሓት ክንርኢ ከለና ደስ ይብለና ፅቡቕ እዩ ናብ ካልእ ፅቡቕ ነገራትን ናይ ቁጠባ ግስጋስን ክንሰግር ድማ ተስፋ ንገብር ብርግፅ ኩናትን ወረ ኩናትን ኣከባቢና ኣብ ዘለወሉ ናይ ልምዓት ፍሉይ ኣርእስቲ ጌርካ ንኽትዛረብ ሓደ ግዜ ቁርብ በዳሂ እንዲ ኮይኑ ስምዓካ ግን ኣገይን ኤርትራ እተን ከባቢኣ ብሙሉ እናተቐፀላ ከለዋ እውን ኣብ ሓዊ ከለዋ ኤርትራ ኣብ ሓውሲ ሰላም እያ ዘላ እወ ካብ ጎረባይትካ ክመፀካ ዝኽእል ሓደጋ ኣሎ ግን ንሳቶም ከማን ንልምዓት ይሓስቡ ኣለዉ በዓል ብልፅግና ከማን ፅርግያዶ ዲጋዶ ገበርና ይብሉ ኣለዉ ከማን ስለዚ ንሕና ዝያዳ ኣብቲ ውሽጣዊ ኩነታትና ክንሰርሕ እውን ድፊት ክንገብር ነዚ ሕጂ ተፈጢሩ ዘሎ ኩነታት ንሕና ወላ ንዓና ክስዕበና ዝኽእል ኩነታት ኣሎ ንሕና ድማ ካብ ውፅእ ኢልና ኣብ ጉዳይና ክነተኩር እውን ነቲ ዕድል እንተንጥቀመሉ ሕማቕ የማይኮነን ዝብል ርእቶ እዩ ዘለኒ ናይ ሎሚ ኣርእስቲ ኣብዚ ኩድየ ላይክ ምግባር ሸር ምግባር ርእቶኹምን ሓሳብኩምን ግደፉ እናበልኩ ምዝያ ደርፎ ገድፈኩም እየ بركتبن وينوا معلالة شعبي حريف دي والطيب شطارة انتون حانتيا شعبي معي كلنا دياسبرا يقوم عقد زلنا عودنا حفاشي لحد النبنا بزين سنتنا يسورانا ما يكسر ذلك عتبر زي الفلالات يريتها أمنتنا أصلا ما يكسرنا يريتها واجنا يريتها حاضرنا سمعتها تمسك من الفلالينا حالي اللي انتوقع حالي اللي انقنقع يريتها يريتها تذكر بدوكا